ብዚኣ ምኽንያት ኢና ጥፍእ ኢልና ቀኒና ነርና። ዝሮ ዝሮ ብሕዚ እኳ ይልጠፈኩም እዋ። ዝሮ ዝሮ ናይ ሎማዓንቲ ውዕልና ከምዚ ትሪእዎ ኣለኹም እዚ እዩ ዝመስል። ያው እዛ ሞባይል ሃምዚኣ ትሕዝ ቀዳማይ ደረጃ እዩ ዝረጉድ እዩ ቤተሰብ። ካብኡ ኣብኡ እናሃለኹ ለይረኣኹም ነይረ። እዛ ላይት እዚኣ መብራህቲ ስለ ዝጠፍአት እያ ለይርእየኩም ኣለኹ ቤተሰብ። እዚኣ ኣለ ላይት እያ። ናይ ገዛ እንትን ይኹን ሎ ማለት እዩ፣ ዲም ላይት ይኹን ሎ። ኣርባዕተ ሓሙሽተ ዓይነት ከለር እኒኦ፣ ዝተፈላለየ ከለር እያ። ብሪሞት እዩ። እዚኣ እያ ሪሞታ ፋሚሊ። ሰላም ሰላም ፋሚሊ ናይ ኣማን ነፂ ዩቱብ ቻናል ተኸታተልቲ ዝኾንኩም ያው ሃመን ኢኹም ቤተሰብ። ያው ሃምስ ትሪእዎ ኣለኹም ሎማዓንቲ ያው ብቑረ ይኹን ኪን ኢኹም ያው ከተማ መቐለ እኒኹም ቤተሰብ። እንታይ ኢላው ዝለምፀኒ ምኽንያት፣ ያው ሰሙን እዚ ብዙሕ ኣይንመፀኩም ለናይ ፋሚሊ ያው ስለ ያው ዝኾነ ኣቕሓ እኒኦ ንቐርፅ ተለና ልሕዘልና ስታንድ እኒዋ ብቻ ሰዓት ሴራ ነይራ ብዙሕ ግዜ ለይመፀናኩም እኒና ፋሚሊ። ሎማዓንቲ ግን መቐለ መፂኦ እኒኹ ያው እሳ ክገዝእ እየ ያው ልኸይንጠፈኩም ላክል እዩ ፋሚሊ። ያው ናሃለኹም እዚ ቪድዮ እስካ መጨረሻ ተኸታተልዎ ኢኹም ቤተሰብ። ትጅምሩ ተለኹም ላይክ ግበርዎ ኢኹም ቅድሚ ምጅማርኩም። ያው ሀዚ ምሳይ ፅንሑ እዛ ስታንድ ክገዝእ እየ። ሓቢርና ንረአዮ ፋሚሊ። ንዕና ኣብዚ ፍቅር። ሰላም ዶ? እሺ። ሰላም። ስታንድ ደልየ ነይረ። ኣው፣ ምስ ሪንግ ላይቱ ማለት እዩ። ኣው። ክንደይ ኢንች ዳ? እሳ ኣምፅያ እሞ ንሪኣ ዋላ እሞ። 14 እያ። እቲኣ ክንደይ ደና? ዓባይ? 18 እያ። ዋጋ እንታይ እዩ? ሃመይ? እታ ዝዓበየት 22 ኢንች እያ። 22። እቲኣ እኒኣ ማለት፣ እቲኣ 18፣ እቲኣ 22። 18፣ እዚኣ 22። ያው ፋሚሊ ትርእይዎ ኣለኹም፣ ኢንች እኒአዎ እዩ። ያው ናዚ ላይት፣ ናዚ ሪንግ ማለት እዩ። ኣፈላላይ ዋግኡ ለ ይውስኖ። ክንደይ እያ እዚኣ? እዚኣ ሓሙሽተ። ዝኾነ እባ እታ ሓሙሽተ ኸ? ሃ? ኣርባዕተ ሓሙሽተ ክትገብረልካ። መጨረሻ? መጨረሻ። ክንቅንስ? የብሉን። እቲአን ክንደይ? እዚኣ ትሽዓተ። እዚኣ ሸውዓተ። ፋሚሊ ሃመይ እኒአ ትርእይዎ ኣለኹም ዋጋ ኣማርፅኒ። ያው ቅርሺ ለለኩም ትሕግዙና። መጨረሻ ኣይትቕንስልና እዚኣ? እዚኣ የብላይ ካብኡ። መጨረሻ። ባሪ ዝመፅእ። ታሞ ክዘርደታይ? ሪኣ ክምለስ ዶ? ሰዳባ። ለየቃንስ፣ ለየዝርግዛዕ ሲል ክንገርኒ እሞ። እ? ኣርባዕተ ድኻ ክትገብረልካ። መጨረሻ። ፋሚሊ ትርእይዎ ኣለኹም ድርድር ገይረ ችግር የብሉ። የቃ ንገዛ ኢና ለኸይነድክማ ብዙ ኣጋጣሚ ዝለ ደንበኛና እያ። እስቲ ካሊእ ነገር እንታይ እኒኤኪ ለኣይትኒ? ማለተይ ሃምዚ ናይ ቮይስ ድምፂ ግዛዕ ተሃሊካ ኣቕሓና። ማይክ ከርእየካ ዶ? ኣዎ፣ ማይክ ከርእየኒ እሞ። እስቲ እዚኣ ኣውፅኣ እሞ። ትሪእዎ ኣለኹም እዚአን ፋሚሊ ያው ና ድምፂ ቮይስ ሪከርድ መግበሪ እየን። እዚአን ክንደይ እኒዋ ግን? እዚአን ሰለስተ። እዚአን ሰለስተ፣ እሰንከ? እዚአን ኣርባዕተ ሓሙሽተ። ኣፈላላይ እንታይ? እዚ ኣብ ቦክሱ ቻርጀር ይሕዝ እዩ። ምስ ቻርጀሩ ማለት እዩ። ኣዎ፣ ፓወር ባንክ ላይ ይኾን ኣሎ ማለት እዩ። ኣዎ፣ እዚአን እዚአን ዳይሬክት እዚአን ይኾን ዳይሬክት ማለት እዩ። ቻርጅ ትገብረን ኣለኻ ናይ ባዕለን። ለየ እያንዳንደን ደልበይነን ቻርጅ ትገብረን ኣለኻ ማለት እዩ። እዚአን ዋጋን ደሞ ቀኒስክን ገርና። እዚኣ ትኾነልካ? እዚኣ ብመን እያ ነውግዕ? ብዚኣ ቀንስለይ። እዚኣ ካብኡ የብላይ። ፓወር ባንክ ዝኾነ ምስ ምዃና ካብኡ ለ ማግኔት እያ። ፋሚሊ ትሪእዎ ኣለኹም ያው እዚኣ ብዚኣ ማግኔት እያ ትገብራ። እዚኣ። ኣዎ። እዛ እኒኣ ማለት እዩ። ኦን ትኾንላ ኮኔክትድ። ኣሁን ብሉቱዝ እዚኣ ትኾንላ ፋሚሊ ያው እንትን ሪከርድ ልገብርሎ ማለት እዩ። ፐርሰንት ብቻ፣ ላይ ተቐምጥ እያ። ኣዎ፣ ኣብ ዝኾነ ይኹና። ዝሮ ጠይቅካ ምውፃእ ለይ ካልዮ ዶ? ችግር የለም። መቸም ይንኳር። ችግር የለም። ክሬስ ካብ ልምለስ ላክል እዩዋ። እሺ። እዚ ነስተኻኽልዮን እሞ ከይነኻኽእል ከኣና። ፋሚሊ መን ክገዝእ ዝሰማርፅ ንስኹም? ዝሓሸ ዋጋ ኣለዎ። ሃምዚ ትሪእዎ ኣለኹም በሽሓት እኒአ ዝቕርሺ። እዛ ሪንግ ላይት ክወስደልኺ፣ እዚአን ክምለሰኪ እዩ። ሳፖርት ግበሩ። እሺ ፋሚሊ፣ ያው ንተሓጋገዝ ኢና ንመስል ቅርሺ። ክንደይ ኢልክኒ እዚኣ? ቀንስልና እንደ ካብ ርሑቕ ቦታ ኢና እኮ መፂና እኒና። ፅቡቕ እየ። የዘርኹ። ፅቡቕ እየ ገይረልካ ዋጋ። ስፓርክ ገበረልካ። ፋሚሊ፣ ያው በቃ እዚኣ ንወስዳ ኣለና። እዛ ንእሽተይ ሪንግ ላይት ኣብኡ ናሃለና ንወስዳ። ንዓኹም ዘድልየኩም እንተሃልዩ ኢለ እስቲ ምረፁ። ትገዝእዎ ተሃሊኩም ብኣየ መልእኽቲ ሕልፉ ኢኹም ፋሚሊ። እሺ። ዋጋ ካልእ መፀ ተኮይኑ ንቕንሰሉ እዩ። ቅናሽ እዮ። ብኣማን መፂና ተልኩማ ያው ፋሚሊ ሃምዛ ትሪእዋ ኣለኹም። ሮማናት ኣደባባይ እኒኦ፣ እዚ ሓውዜን ኣደባባይ እኒኦ። እንታይ እዩ ካልእ? ፕራይም። እዚኣ ቅረፅለይ። እዚኣ። እዚ ኣቕሓ ትሪእዎ ኣለኹም። ሓሪፍ ሓሪፍ ኣቕሓ እኒኦ ፋሚሊ። ያው ኣብዚ ቀረባ ኣለኹም ለ ካብዚ መፂኹም ውሰዱ እዩ። ብዚ ኣጋጣሚ እዚ መልእኽትና ቤተሰብ። እዚ ቪድዮ እስካብ መጨረሻ ተኸታተልዎ ኢኹም። ያው ላይክ ጌርኩም ጀምርዎ ፋሚሊ። ቻው፣ ብኻሊእ እስካብ መጨረሻ እዚ ቪድዮ ርእይዎ ኢኹም። ዝሮ ዝሮ ግን ገና እያ እዚኣ ናብ መእተዊ ዝሰርሐልኩም ኣለኹ ፋሚሊ፣ ሙሉእ ቪድዮ ርእይዎ ኢኹም። ቢዝነስ ካርድ እኒኦ? ኣዎ፣ ስልክ ብሓዝ እሞ ካብ ቴሌግራም ትሰደሉ። ንሕና ንፈልጦ። እሺ። ኣይድበርኩን እዎ። ኧረ። 09 48 46 79 47። እዚ ቪድዮ ምስ ሰራሕኻ ላኣኸለይ እሞ ኣነ ፖስት ክገብሮ በቃ ሓደ ሊንክ ከሎ ትለኹ። እሺ፣ ትኽክል እዩ። ሴቭ ገይረ እያ ስልክ ክኸውን ኣለኹ ዶ? ፋሚሊ፣ ዝሮ ኮሜንት ኣብ መስመር ፅሑፍ ኢኹም። ቅርሺ ብጣዕሚ እዩ ለውጢ። ብቐዳማይ ናብ ሞባይል 18፣ ከዚ ለ ያው 45፣ 20 ግዛዕ የውፅእ እኒኹም። ካብኹም የቕበለኩም ዝቕርሺ። እሺ ፋሚሊ፣ ያው ኣቕሓና ጠርኒፍና እኒና ሕዚ ቅርሺ ለና እሞ እዚአን ቁፀር። ኩሉ ፋሚሊ፣ ያው ንሓዚ ቪድዮ እዚ ይመስል ነይሩ። ያው ሙሉእ ቪድዮ ተኸታተልዎ ኢኹም። ከዚ ዓድና ንምለስ ብሓደ ፋሚሊ። ያው መቐለ ታህ ንገብር ምንም የለ ኣብዚ። ብዙሕ ነገር እኒአ። ነነ ምንም የለ። ላኽ ጥራሕ ኢና ንመላለስ ፋሚሊ። ያው ድሕሪ ክንደይ ብዙሕ መንገዲ ሕዚ ገዛና ኣቲና እኒና ቤተሰብ። ያው ኣብኡ ናሃለኹ ገጣጢመ ሕዚ ከርእየኩም እየ ፋሚሊ። ብቻ ብጣዕሚ ደኺሙኒ እኒኦ። ዝሮ ዝሮ ያው ለኣኹም እዩ ዋላ ይድከመኒ፣ ዝሮ ዝሮ ለኣኹም ክሰርሖ እየ ፋሚሊ፣ ከርእየኩም እየ ሕዚ። እዚአን እየን ኣርባዕተ ሓሙሽተ ኢና ኣውፂናለን እኒና ፋሚሊ። እዘን ኣቕሓ ቀለልቲ ከይመስላኹም። እዚኣ እያ እዛ ላይት ቤተሰብ፣ ሪንግ ላይት እያ እዚኣ። ያው እዚ እግሪ ይኹን ኣሎ ማለት ስታንድ እናሃለና ድንገጥማ። ገጢማ እኒኣ ፋሚሊ፣ ትሪእዋ ኣለኹም። እዚኣ ስታንድ እያ እኒኣ ቤተሰብ። ኣኽላ ዶ ቁመት? ርእይዋ ፋሚሊ፣ ያው እዚኣ እያ እዛ ስታንድ። ያው እዚኣ እያ፣ እዚኣ ምኽንያት ኢና ጥፍእ ኢልና ቀኒና ነርና። ዝሮ ዝሮ ሃቢ ሕዚ እኳ ይንጠፈኩም እያ። ዝሮ ዝሮ ናይ ሎማዓንቲ ውዕሎና ከምዚ ትርእይዎ ኣለኹም እዚ እዩ ልመስል። ያው እዛ ሞባይል ሃምዚኣ ትሕዝ። እዚ ዘሪላ ደስታኻ ርእዮ። ብቻ እስቲ ሕዚ ንምኩራ ደሞ ቤተሰብ ቸክ ንገብራ እዚኣ። ዝቐረየና ነገር ስለለየለ። መብራህቲ የላይ ፋሚሊ። ያው ዝሮ ዝሮ ችግር የብሉያ፣ እዚኣ ትሰርሓ ችግር የለን። ያው ናሎ ፋሚሊ መብራህቲ ሎማዓንቲ እያ ለይመፀት ዝሮ። ታማ ኣብዚ ዓዲ እዚ መብራህቲ እናመፀት እናጠፈት እያ። ዝሮ ዝሮ ግን ፋሚሊ እዚኣ እያ እዛ ስታንድ 45 እያ ሸይጣትለይ እኒኣ። ዝሮ ዝሮ ግን ትገዝኡ ትደልዩ እውን ሃለኹም ኢንቺ ይፈላለ እዩ እዚ ዋግኡ ለ ብመጠን። ያው እዚኣ 14 ኢንቺ እያ። ተለይተጋግየ 14፣ 16፣ 18 ኢንቺ እኒኦ እዩ። ናዞ ዝኒኦ ስፍሓት ያው ሃምላይቱ ስለ ልውስኖ ስታንድ ያው ተመሳሳሊ እሱ እዩ። ካብኡ ናሃለኽን ኣሕዋተይ ኢለ ማለት ብዙ ኣጋጣሚ ዝዋ ብኻሊእ ቪድዮ ለይሰርሐልኩም ኣለኹ ደቂቁ ሓፂር ስለ ዝኾነ እዩ። ናዚ ገዛ ብዙሕ ገይሩ እዩ። ብቻ ግን ኮሜንት ዝፀሓፍክናለይሲ ናዚ ገዛ ከለር ለጠይቅክናኒ ኢኽን፣ ያው እዚ መሬት እዚ ለምንፃፍ ታይ እዩ ኢልክን ጠይቅክናኒ። ኣብኡ ናሃለኹም እዚኣ ኣተሓሕዝ ኣቢለ ናሎማዓንቲ እውን ኣለኹ። ምስዚኣ ክነግረክን ያው ናሃለኽን ደቂ ኣንስትዮ ኣሕዋተይ፣ እዚ መንደቕ እዚ እርሳስ ከለር እዩ እኒኦ። ማለት ናብ መንደቕ ኢልካ ይግዛእ እሞ ብቻ እርሳስ ከለር እያ ትበሃል እዚኣ። ብፃዕዳ እያ። ካሊእ እንታይ እኒኦ? እዚ ምንፃፍ እዚ ያው ርእዮ ኖርማል መሬት እዩ እኒኦ። ዘውዚ እኒኦ ብሜትሮ እዩ ዝሽወጥ። ኣም ዝደለኹኖ ስፍሓት፣ ኣም ዝደለኹኖ ዝሮ ግን ላውዚ 4 ሜትሮ ብቻ እያ ስፍሓታ፣ 4 ብ4 ማለት እዩ ቤተሰብ። ናዘው ዝኒኣ ብሜትሮ፣ ልሜትሮ ከከም ቦትኡ እዩዋ። ርካሽ ለኾን ይኽእል፣ ክባር ለኾን ይኽእል። ደረጃ ኣለኒ ወይ ቀዳማይ ደረጃ እዩ ዝረጉድ እዩ ቤተሰብ። ካብኡ ኣብኡ ናሃለኹ ለይረኣኹም ነይረ። እዛ ላይት እዚኣ መብራህቲ ስለ ዝጠፍአት እያ ለይርእየኩም ኣለኹ ቤተሰብ። እዚኣ ኣለ ላይት እያ። ናገዛ እንትን ይኹን ሎ ማለት እዩ፣ ዲም ላይት ይኹን ሎ። ኣርባዕተ ሓሙሽተ ዓይነት ከለር እኒኦ፣ ዝተፈላለየ ከለር እያ። ብሪሞት እዩ። እዚኣ እያ ሪሞታ ፋሚሊ። ትርእዩ ኣለኽን፣ እዚ ከለር ኩሉ ናዛ ላይት ይኹን ሎ ማለት እዩ። ብኣጠቃላይ ኣብ እዚ መቀያየሪ ይኹን ሎ። ካሊእ ካይል ጠይቅክናኒ፣ ያው እዚአን ኢኽን ጠይቅክናኒ ነይርኽን ፋሚሊ። ኣብኡ ናሃለኹም ብዙ ተመሊስልኩም እዩ ይኾን ኢለ ይሓስብ። ብቻ ግን ቪድዮ ጠፊናኩም ንቐነና ከምዛ ዝበልኩኹም እያ። ዓባይ ነገር እያ። እዚኣ እያ ትሽፍነልና ቪድዮ ንሰርሕ ተለና በቃ። ከዚ ከምዚ ትሪእዎ ኣለኹም ሰብ ቪድዮ ዝቐርፀለይ ኣሎ ፋሚሊ። ያው ሀዚ ብሌን እያ ትቐርፀለይ ኣላ ካሜራ ሒዛ እኒኣ። ዝሮ ግን ካብ ሃምዚ ልሰሓዘለይ ትብል ካሜራ ትቐርፅ ተለኻ ያው እዚኣ ሬዲ ትገብራ እያ እሞ በቃ እዚኣ እያ ትሕዝ። ሰብ የድልየካ ግዛዕ የድልየካ እያ ሓደ። ኢቭን ሰብ ለድልየካ ተኾይኑ ዘውዚ እኒኣ እዛ ሪንግ ላይት ተውፂኻ ኣብዚ ጌርካ እዛ ሞባይል ትጥቀመላ ትኽእል ኢኻ ፋሚሊ። ብቻ እዚኣ ሓሪፍቲ እያ ቪድዮ ትሰርሑ ተደሊኽን ኣሕዋተይ ኢላ። ብቻ ብለየገድስ ዘውዚ እኒኣ ነገር ብጣዕሚ ጠቃሚት እያ። ማለት ብዙሕ ነገርስ ይሽፍነልኩም እዩ ወይ መን ክሕዘልና ካሜራ ግዛዕ ልብል ተሃሊኩም ብዙ ቁረፍዎ ችግርኩም። ሃምዛ ዝበልኩኹም ዘውዚ እኒኣ ናብ መሬት ለተነፃፊት እያ። እዚ መንደቕ እርሳስ ከለር እዩ። ካሊእ ትብሎ ተሃሊክን ትጥይቃኒ ኣብ ውሽጢ መስመር ፀሓፋለይ ኢኽን ኣሕዋተይ። ያው ናሎማዓንቲ ቪድዮና ሃምዚ ኢሉ መስል ነይሩ ፋሚሊ። ብጣዕሚ ደኺሙ እኒኦ ኣብኡ ሃለውለው እናበልኩ እየ ነይረ። ኣጋጣሚ ካሊእ ስራሕ ነይርኒ ብኡ ናሃለኹ እየ ከይደ እኒኦኹ ፋሚሊ። ዝተመቸኩም መሳት ወይ ጥይቑን ትደልዩ ተሃሊኩም ብውሽጢ መስመር ፀሓፉለይ። ናሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካብ ንመፀኩም ቤተሰብ ሰላምኩም ብዝሕዝሕ የበለለይ። ፀጋ ጥዕናኹም ይብዛሕለይ። ቻት ፋሚሊ።